ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ተኸታተልቲ መደብ ሕርሻና ነማዕብል? ናይ ሎሚ መደብና ኣብ ሕርሻ ፍረታት ዘድሃበ ኮይኑ፣ ፍረታት ብዓይነትን ብቕዓትን ብዝብል ኣርእስቲ ተዳልዩ ኣሎ። ኣዳላውን ኣቕራብን ገብረ ኣምላኽ ኣረጋይ። ክሳብ ፍጻሜ መደብና ምሳና ክትጸንሑ ዕዱማት ኢኹም። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ኣብ ዞባ ደቡብ ንኡስ ዞባ ዓዲ ዃላ ኣብ ምምሕዳር ከባቢ ዳዕሮ ኩንዓት ኣብ ልምዓት ፍረታት ዝነጥፍ ማይ ጸብሪ ሓላፍነቱ ዝተወሰነ ናይ ብርኪ ማሕበር ኣሎ። ኣብ 7.2 ሄክታር ዝስፍሓቱ ናይ ሕርሻ መሬት ድማ ልምዓታዊ ንጥፈታቱ ኣብ ምክያድ ይርከብ። እቲ ልምዓት መስኖ ዝካየደሉ ዘሎ ፍረታት ቅድሚ ሕጂ ብኻልእ ዜጋ ዝካየድ ዝነበረ ኮይኑ፣ ምኽንያቱ ብዘየገድስ ናብ ማይ ጸብሪ ሓላፍነቱ ዝተወሰነ ናይ ብርኪ ማሕበር ዝተሰጋገረ እዩ። እዚ ናይ ብርኪ ማሕበር መዓስን ብኸመይን ተበጊሱ ዝብል ሕቶ ንኣካየዲ ስራሕ ናይታ ማሕበር ንኣቶ ገብረ ኪዳን ወልደስላሴ ዑንቱራ ተወኪስናዮ ብዝሃበና መልሲ መደብና ክንፍልም። ኣብ 2011 መጀመርያ እዩ። ኣብ ገለ ዕብይ ዕብይ ዝበለ ኣግራባት ነይርዎ፣ ዝበዝሕ ግን ንኣሽቱ እዩ። ብድሕሪኡ ዳርጋ 12 ዓመት ሙሉእ መንደቕ ይኹን ዝጎደለ እናመላእኩ ይኹን ኣብ ምትካል 700 ፈልሲ ካብ ማይ ጸብሪ ኣምጺኤ ኣብዚ ንክልተ ዓመት ቦታ ሒዘ ኣዋሲበ ኣብቲ ዘዝጎደሎ ታሕተዋይ ኣሎ በዚ ታሕቲ መሊኤዮ። ድሕሪኡ ካብ ገርሰት እዩ ዝመጽእ እዚ ማንጉስ እዚ። ካብ ገርሰት ኣምጺና ከባቢ ኣርብዓን ገለን ማንጉስ ገለገለ ዝጎደለ ኣለዎ። መሊእና ኩሉ ተኺልና ኣዕቢና ካብ ማይ ጸብርን ከምኡ ወሲኽናሉ። ነዚ ብደገ ዘሎ ኸኣ መካበብያ ኸኣ ብምሉኡ እዚ መንደቕ ዘሎ ኩሉ፣ ኩሉ እዚ ከኣ ኣብ 2017 ሽዱሽተን ገለ ኸኣ ኩሉ እዚ ኸኣ ወሰን ወሰን ስጋዕ እዚ እንዳ ከብቲ ኢልና ጌርናዮ ዘለና ኩሉ ኣነ እየ ጌረ። 7.2 ሄክታር። እወ። እንታይ ተኺልካዮ ወይ ዘሪእካዮ? ሕጂ ኣራንሺ ከባቢ 2600 ኣለኒ። ማንጉስ ናብ 60 ከባቢ ኣሎ። ለሚን ሓደ 150 ዝኸውን፣ ዘይትሁን 550 እሳት ዝኸውን ኣለዎ። ካልእ ከኣ መቸም ሓደ ሓደ ኣሎ ደቀቕቲ ነገራት፣ መንደሪን ሓደ 20 ኣሎ፣ ከምኡ ግሬን ገለ እዚታት ኣለኒ። ኣብዚ ዝተፈላለየ ዓይነት ማንጉስ ተዓዚበ። እወ። ብኸመይ እዩ ዝተፈላለየ? እቲ ማንጉስ እዛ ሓንቲ እኳ እዛ ዓባይ ኣብዚ ዝጸንሐት እያ፣ እታ ካልኣይታ ኣብዚ ዝመጸት እያ። እዚኤን ካብ ማይ ጸብሪ ሽዓ ኣነ ክመጽእ ከለኹ ሓደሽቲ ተተኺለን ጸኒሐናኒ፣ ካብ ማይ ጸብሪ ዝመጻ እየን። እዚኤን ግን ገርሰት ከይደ ኣቦ ሰመክ ይበሃል፣ ካብ ሱዳን እዩ መጺኤን መስለኒ፣ ካብ ሱዳን ዘዳቐልወን እዮም። ገርሰት ከይደ የምጽኤን። ሕጂ ኣዝዩ እተን ብሉጻትን ጽቡቓትን ማንጉስ ኮይነን ከኣ ረኺበን። ሓደ ስለ ዝተዋሰበ ኣብ ሓጺር ግዜ ኣብ 6 ዓመቱስ ፍረ ጀሚሩ። ኢና ፍረ ጀሚሩ። እቲ ካልእ ግን ስጋዕ 10 ዓመት ፍርያት ኣይጅምርን። ካብ 10 ዓመት ንላዕሊ እዩ ጀሚሩ እዚ ናይ ካብ ማይ ጸብሪ ደምጻናዮ። ሕጂም ኣብ ዝሓለፈ ወርሒ 30 ካብ ሓልሓለ ካብ ጥሪት ኮርፖሬሽን ኣምጽኤ 30 ተኺለየን ኣለኹ። በዚ ኣለዋ፣ በዚ ኣለዋ፣ ገለ ክፋል ጸዲቑ ኣሎ፣ ገለ ክፋል ከኣ ከምኡ ጥፍእ እብለካ እዩ። ምልእ ነብሎ ሕጂ። ብሉጽ እዩ ክትብል ከለኻ እኮ እወ። መምዘኒ ኣብ ፍሪኡ ኣሎ፣ እወ። ኣብ ምጽናሕ ኣሎ። ንስኻ ትፈልጦ ካልእ እውን ክህሉ ይኽእል እንታይ እዩ? ሓደ ኣብ ፍረ ቀልጢፉ ይጅምር። ኣብ ውሽጢ ሓሙሽተ ሽዱሽተ ዓመት ፍረ ጀሚሩ። ካልኣይ ምስ ዓንበበ እቲ ጉዑ ናቱ ከምዚ ካልእ ኣይረግፍን። ትሕዝትኡ ብዙሕ ብጣዕሚ ጽቡቕ ይሕዝ። ፍረኣ ኸኣ ንእሽቶ እያ። ዕቤቱ ኸኣ ክንድዚ እዩ ዝኸውን። ስጋ ጥራይ ማለት እዩ። እዚ ኣብ ዝኾነ እንዳ ጽማቕ ዝያዳ ጠለብ ኣሎ። ዋላ ወርሒ ተተቐሚጡ ኣብ በትሪና ኸኣ ብልሽት ዝበሃል ኣየርእየካን እዩ። እዚ ዓብይ ገረብ ብዙሕ ድሕፈስ መሲሉ ይረኣየካ። እወ። ንስኻ ከመይ ተዓዚብካዮ? ውጽኢቱ ብግብሪስ ከመይ ኢኻ ረኺብካዮ? ውጽኢቱ ሕጂ ገና እንዲና ዘለና ንሕና፣ ማለት እንታይ እዩ እንድሕር ኢልካ፣ ዳርጋ ኣብዚ ሓፂር ዓመታት ሕጂ ናብ ፍረ መፂኡ ዘሎ፣ እዚ ንኣሽቱ ዝነበረ ራንሺ። እዚ ዓበይቲ ዝብለካ፣ እዚ ማንጉሳትም ንበልካ ሕጂ ካብ ዓሚ እዩ ዕምባባ ጀሚሩ ንፍረ ተራእዩ ዘሎ። እዋ፣ መቸም ኩሉ ነገር ንሕና ብሕጂ እዩ ትፅቢትና። ምስዚ ዘለና ዘውፃእናዮ ፃዕሪ ድዩ ዝነበርናዮ ድዩ ገለ ድዩ ቅድሚ ሕጂ ዝረኣናዮ የለን። ብሕጂ ግን ብዙሕ ትፅቢት ኣለና። መነዊት ሕረት ሓረስታይ ሰናይ ዘበነ። መነዊት ሕረት ሓረስታይ ሰናይ ዘበነ። ሕጂ ኣብ መንጎ ተን ክልተ ማንጉስ እየ። እታ ማንጉስ ኣዝያ ገጃፍ እያ ዘላ፣ እታ ናይ ቀደም ዝበልካያ። እወ፣ እወ። ሕጂ እሳ እወ። ብዙሕ ትሕፈስ ትመስል። ብግብሪስ ከመይ ረኺብካያ? እቲ እሳ ብዙሕ ትሕፈስ። ኦልሬዲ ኣብቲ ዕዳጋ ምስዚ ናይ በዓል ከረን ብሓደ ስለ ትእረ ኣብቲ ዋጋ ሕስር ይብለካ እምበር ስጋዕ 20 ኩንታል ይኸውን ትሕፈስ ትመጽእ እያ። ግን እቲ ናታ ኸዓ ብዙሕ ኣብ በትሪና ብዙሕ ኣይቅንን። ከምዚ ናይ ኣቦ ሰመክ ኣይኮነን። እዚ ኣቦ ሰመክ ዋላ ወርሒ እንተገበረ ሓንቲ ይከውን። ንሱ ናይ ሰሙን ናይ ገለ ዕድል ዝበካ፣ ካብኡ ንላዕሊ ብዙሕ ዕድል ኣይበካ። ዋላ ንስኻ ክትኣሪ ከለኻ ትቀዳደም ኢኻ። ንጎ ንጎ ኢኻ ትኣሪ። ውድቕ ዝበለ ስብስል ዝበለት ጭሩኻ ምሳይ እያ ትቕድመካ ትበልዓ። ንዓ ጎጎብ ኮላ ምንጥል ተብላ። ኣብ ጋዜጣ እንድሕር ሸፊንካ ኸ ጽቡቕ ኣይኮነን። ኣብ ገረቡ ክበስል ከሎ እዩ መቐረት ዘለዎ። እንድሕር ተሸፊኑሲ ይመጽጽ፣ ሕብርም የብሉን። ኣብታ ገረባ ስጋዕ ትበስል ስቕ እንተልካያ ግን እቲ ሕብራ ጽቡቕ፣ ተጠላብነት ኣለዋ፣ መቐረታ ኸዓ ጽቡቕ እዩ። ሓረስቶት ኣብ ዝተኽልዎ ፍረታት ክዕወቱ እንተኾይኖም፣ ዓወቶም ኣብቲ ዝመርጽዎ ፈልሲ ዘሎ ብቕዓት፣ ካብ ሓደ ገረብ ክሕፈስ ዝኽእል ምህርትን እቲ ፍረ ዘለዎ መቐረትን ከም ዝምርኮስ ዘዛርብ ኣይኮነን እሞ፣ ኣብዚ ኣተኲርካ ትሰርሕ ዶ ምስ በልናዮ ኣቶ ገብረ ኪዳን? ልክዕ እቲ ዝያዳ ሕጂ ኣነ ኣትኩሮት ገይረሉ ዘለኹ፣ ሓደ ጨራሩ ይበልዓልካን እየን፣ ሓደ ናይ ኣቦ ሰመክ ኣይወድቕን እዩ። ንኹለን ነዚአን ርኤ ካብ ጥሪት ኮርፖሬሽን ተኸታቲለ ካብ ሓልሓለ ዘምጻኽወን ሕጂ ናይዚአን ውጽኢት ርኤ። እዘን ዓይነት እዘን ማንጉስ እዚአን ርኤ ካብአን 30 ተኺለ ሕጂ። እቲ ምርጫ እንታይ እዩ? ኩሉ ግዜ ኣራንሺ እንድሕር ኮይና ካብታ ጥዕምቲ፣ ማንጉስ ተኾይና ከምኣ። ካብዚአን ተዋሲብካ ጥራይ ኢኻ ትዕወት። ከም ሓረስታይ መጠን ኤነቲ ጽቡቕ ተፍሪ፣ ኤነቲ መቐረት ኣለዋ፣ ኤነቲ ዕዳጋ ተኽስበካ። ንዓ ኣለሊኻ ካብኣ ከተዋስብ እቲ ብልጫ ንሱ እዩ። እቲ 700 ራንሺ ዝብለካ ሕጂ ኣብ መደበር ፈልሲ ምጽኤ ባዕለይ ደዋሰብክዎ። እቲ መቐረት ናይቲ ራንሺ ርኤ፣ እቲ ዓይነት ናይቲ ራንሺ ነቲ ከባብን ነቲ ቦታን ዝሰማምዖ ርኢና ልክዕ ካብኡ ኢና ዋሲብናዮ ዘለና። ንስኻ 11 ዓመት እወ። ኣብዚ ክትጸንሕ ከለኻ፣ እወ። ፍረታት ተኺልካ እወ። ስኢልካ ክትዕወት ኣይትኽእልን ኢኻ። ኣይትኽእልን። ኣብ እግሩ እግሩ ኣሕምልቲ ወይ ከዕውተካ ዝኽእል ካልእ ነገራት እናገበርካ ግን ሰራሕተኛ ክትከውን ትኽእል፣ ንዓኻ እውን ንእሽተይ ክትረክብ ትኽእል። ነዚ ኣብ ግምት ኣእቲኻ ትሰርሕ ዶ? ዓቕሚ ናይ ሰባት እዩ። ንሕና እቲ ዓቢ ጸገም ዘለና ዓቕሚ ሸቃሎ ኢና ሽግርና። ሕጂ ኣነ ብዝያዳ ብምንታይ ይሰርሕ? እተን ዓበይቲ ዝጸንሓ ኣራንሺ ተናግራም ወይ እታ ማንጉስ ገለ ዘላ በዚአን እንዳተቃለስኩ እየ ነቲ ንኣሽቱ ዘዕብዮ ዘለኹ። ኣብ ኮሚደረ፣ ኣብ ሽጉርቲ ገለ ካይነድህብ ምስዚ ናይዚ ቦታ ራሕቂ ዘሎ ናይ ሰራሕተኛ ጸገም ኣለና። ሸቃሎ ሽግር ስለ ዘለና ብኸምዚ እቲ ዝያዳ ንሕና ንቃለሶ ዘለና። መነዊት ሕረት ሓረስታይ ሰናይ ዘበነ። መነዊት ሕረት ሓረስታይ ሰናይ ዘበነ። ሕቶ ማይ ኣብ ኩሉ ነገር መሰረታዊ እዩ። ኣርእስትና ግን ሕርሻ እዩ። ኣብ ሕርሻ ድማ ማይ ከይሓዝካ ክትዕወት ዝከኣል ኣይኮነን። ዓቐን ትሕዝቶ ማይ፣ ዓይነት ማይን ስፍሓት እተልምዖ መሬትን ፈሊጥካ ምብጋስ ክስገር ዘይብሉ እዩ። ኣብዚ ኣተኲርካ እንታይ ትብል ምስ በልናዮ ድማ፣ ብዛዕባ ማይ ኣይትስከፍን ኢኻ። ኣብዚ ቦታ ዘሎ ማይ ኣብዚ ሩባ ኢኻ ነብስኻ ክትሕጸብ ትውዕል እዛ ኩላ ሰብ። ኣነ ናብዛ ባስካ እየ ደእትዋ። እቲ ዝበዝሐ ኩሉ ፍርቂ ናብዚ እትየ፣ ዋላ እቲ ፍርቂ በቲ ሩባ እዩ ክኸይድ ዝውዕል። ዝጥቀም ሰብ ብዙሕ የለን ኣብዚ ከባቢ። ብዛዕባ ማይ ስክፍታ የብሉን። እቲ ሓደ ንሕና እቲ ጸገምና ብሞተረታት ስለ ንጥቀም ናይ ነዳዲ ሽግር ኣለና። እቲ ዋላ እቲ ዝረኸብናዮስ ናብኡ እዩ ዝውዕል እንተበልናሲ ሱት ኣይኮነን። ኣብ ነዳዲ ኣብትኡ ዘሎ ናብኡ እዩ ሃለኽለኽ ዝብል ድምለስ ምስቲ ዘሎ ህልው ኩነታት እምበር ብዛዕባ ማይ ስክፍታ የብልናን። ዋላ እታ ጉንበት ትበሃል ከማን እታ ጉንበት ማይ ዝበሃል ኣይውሕደናን እዩ ንዓና። ማይ ዘይተኣደነ ማይ እዩ ዘሎ። እዚ ኣግራብ ክሪኦ ከለኹ ጽቡቕ ኣሎ፣ ቀጠልያ ኣሎ፣ ኣተሓሕዛ ጽቡቕ ይመስለኒ። ድኹዒ ሓደ ካብቶም ጽባቐ ዝህቡ እዮም። ኣበይ እንታይ ዓይነት ድኹዒ ትጥቀም? ብኸመይ? ኣብዚ ኣላ ኮምፓስ ኣለና ኣነ። ኦኬ። እትን መዓልትን ንዓ እንዳገላበጥኩ፣ ነዚኣ እንዳደኳዕኩ፣ እንዳኾስኮስኩ፣ እዚ ኩሉ ሮማድ እዚ ዝነበረ ሲ ብዙሕ ሮማድ ብዙሕ እዩ ነይርዎ። ብድኹዒ ከጥፍኦ ክኢለ። ጽቡቕ። ሚኒስትሪ ሕርሻ ዝሃበኒ ናይ ዓሳ ድኹዒ ኢልካ፣ እዋ። ውጽኢቱ ጽቡቕ ከም ዝረኸብካዮ ገሊጽካ። እዋ። ከም ድላይካ ክትረኽቦ ትኽእል ዶ? ክሳብ ሕጂ ክልተ ግዜ ሂቦምና ኣለዉ። ኣብዚ ዝመጽእ ከኣ ክመጽእ እዩ፣ ደሓን ተጸበዩ ኢሎምና ኣለዉ። በቲ ዘለና ከኣ ንጥቀም ኣለና። ከብቲ እውን ተባዝሕ፣ ማ ተስብሕ ርእየ። ምስባሕ ከብትን ረብሕኡን ብኸመይ ኢኻ ተካይዶ እስኪ ብንጹር? እወ፣ ሕጂ እስታላ መጠን ጀሚረ ነይረ። ምስቲ ሰራሕተኛ ዘይምህላው፣ ዓቕሚ ናይ ሰብ ናይ ገለ ጸገማት ዘበለ ኣብዑር ገዝኦም። ሕጂ እዚኣ እዞም ኣብዑር ግዝእ ኣብለ፣ እዚ ኩሉ ካብዚ ዝዓጸድናዮ ዝበልናዮ ገለመታት ገለ ዝወሰን ወሰን እንዳበልዑ፣ ኣብዚኣ ክልተ ወርሒ ወይ ሰለስተ ወርሒ ገብሩ። ካብዚኣ ንገዝኦም ኣብዚ ዓዲ ኳላ ከኣ ንሸጦም። ከምኡ እንዳተቓለስና ሓደ ሓደ ላዕልን ታሕትን እናበልና ብኡ ንነብር። ገሊኦም ሓረስቶት ነቲ ቀመማዊ ድኹዒ እናገዝኡ እዮም ዝጥቀሙ። ንስኻ ድማ ባህርያዊ ድኹዒ እናደኳዕኻ ጽቡቕ ውጽኢት ረኺበ ኣለኹ ትብል ኣለኻ። እወ። መንግስቲ ወይ ሚኒስትሪ ሕርሻ ዝደልያ እውን ነዛ ባህርያዊ ድኹዒ እወ። ወይ ከኣ እቲ ብባህርያዊ መከላኸሊ ጌርካ ከኣ ባልዓት ምክልኻል እዩ እቲ እወ። መንግስቲ ዝድግፍ ዘሎ። እወ። እዚ ጽቡቕ ምዃኑ ካብ ኣረጋገጽካ፣ ነዚ ዘይፈልጥዎ ሓረስቶት እንታይ ትብሎም? ኣነ ኩሉ ግዜ እንታይ እብሎም፣ እዞም ኣብዚ ከባቢ ዘለዉ ኩሉ ግዜ ከምኣ እየ ዝምዕዶም ወይ ዝመኽሮም፣ እንታይ እዚኣ እንተ ጌርካ ክትዕወት ኢኻ፣ እዚኣ እንድሕር ዘይስዒብካያ ግን ረብሓ የብልካን እየ ዝብሎም። ስለምንታይ? ኩሉ ግዜ ምስዚ ከባቢ ዘሎ ብዙሕ ኣፍልጦ ዘለዎም ኣይኮኑን። ኣብዚ ትሕተይ እኳ ኣለዉ። ሕጂ ኩሉ ግዜ ምስኦም ይርእዮ ኣነ፣ ሕዋላ ሒዘ እዮም መጽእ። እዚኣ ከምዚኣ እንተ ጌርካ፣ ብዛባ ኮስኪስካ ሮማዲ ትወጽእን እያ። ብድኹዒ እያ ትወጽእ። እታ ድኹዒ ኸ ባህርያዊ ድኹዒ ክትከውን ኣለዋ። መዳበርያሲ ክልተ ቅነ ሰለስተ ቅነ ማለት ኩሉ እንድሕር ርኢኻዮ ብዙሕ ኣብዚ ኮነ ኢሎም ዝተዓጠቑ ከምዚ ንሕና ወፍሪ ገበርናዮ ወፍሪ ዝገብሩ ውሑዳት እዮም። ኣብዚ ትሕተና ኣለዉ ዘሳም ማለት እዩ። እንዳ በዓል ኢንጂነር ቁሩብ ንሳቶም ምሳና በዝተሓትም ኣለዉ። እንዳ በዓል ናበራኺ ቁሩብ እግሪ እግርና ዝኸዱ ድሕርና ምስኦም ንኸይድ ንራኸብ ንሕና እንታይ ኣሎ እንታይ ሓይሽ ንበሃል ኢና። ኣነ ግን ኩሉ ዋላ መንጸጊ ሞተራይዝ ኣለኒ፣ ሞተር ኣላትኒ። ነቲ መድሃኒት ዝመጸን ብግቡእ እየ ዝጥቀመሉ። ብግቡእ ክጥቀመሉ ከለኻ እንታይ በቲ ዓቐን ተገብረታ ደው ኢለ ባዕለይ እዚኣ ከምዚኣ፣ እዚኣ ከምዚኣ፣ እዚኣ፣ እዚኣ እንዳበልና ከምኡ ኢና ንኸይድ። መነዊት ሕረት ሓረስታይ ሰናይ ዘበነ። መነዊት ሕረት ሓረስታይ ሰናይ ዘበነ። ብመግቢ ርእስና ክንክእል፣ ኩሉ ዜጋ ተጠቃሚ መኣዛዊ መግቢ ክኸውን ዝኽእል፣ ኩሎም ሓረስቶት ናብ ኣብነታውያን ሓረስቶት ክቕየሩን ክምዕብሉን ምስ ዝኽእሉ እዩ። እዚ ድማ ዘለዎም ዓቕሚ ክለዋወጡን ክመኻኸሩን እንከለዉ እዩ እሞ፣ ኣብዚ ጉዳይ እዚ ኣተኲርካ ትሰርሕ ዶ ምስ በልናዮ ኣቶ ገብረኪዳን፣ ሕጂ እቶም ታራ ሻ ክትብሎም ከለኻ ኣብዚ እንታይ እዩ ሎሚ እቲ ቁሩብ ስዕብ ዝብለካ ደድሕረኻ ዝመጻካ ሰሚዑ ምሳኻ ጥቀም እዩ፣ ይርእየካ እዩ። ዋላ መጹን እዮም ሕጂ ሓደ ሓደ መጹ ምሽ እንታይ ትገብር ኣለኻ ጥቀሙ ርእዩ። እዚኣ ደኣ ከመይ እያ፣ እዚኣ ከምዚኣ፣ እዚኣ ከምዚኣ እናበልና ሓበሬታ ንህቦም ኢና። እግሪ እግርና ከም ዝስዕቡ። እዚ ከባቢ እዚ ኩሉ ክለምዕ ይኽእል እዩ። እዚ ማይ በዚ እዩ ክፈስስ። ሰኢሉ እዩ ክኸይድ ዝሓጊ። እዚ ከባቢ ግን ኣክንዲ ናብዚ ምጥማዕ ነዚ ልሙዕ ከምዚኣ ግበር፣ ንስኻ ከምዚኣ ግበር። ክሳብ ሞተር ካብ ኣስመራ ባዕለይ ጽዒነ ኣምጽኣሎም፣ ማላእሎም። ገለ ገለ ዝጸገሞም ፈልሲ ድዩ፣ ገለ ድዩ፣ ገለ ኩሉ ተሓባበሮም። ሕጂ ኣብዚ ጎረባብተይ ዘለዉ የተባብዖም እዮም። ኣባላት ሚኒስትሪ ሕርሻ፣ ክኢላታት ሰብ ሞያ ሕርሻ እወ። ከመይ ትገልጾም? ኣባላት ሚኒስትሪ ሕርሻ ዓቃይሽ፣ እወ፣ ሎሚ እቲ ከምቲ ቀደምሲ ድጋፎም ብጣዕሚ ጽቡቕ እዮም ድሕግዙና። ክመጽእ ከሎ እቲ መድሃኒት ድዩ እቲ ገለ ድዩ ኣብዚ ይመጹ እዮም ምሳና። ኣነ ሒዘዮም እመጽእ እየ። እስኪ ውጽኢቱ ረኣይዎ ከመይ ኣለዉ ብሎም እየ። ክኢላታት ኣለዉ በዓል በርሀ እንታይ ይመስል እዚኣ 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 ጽቡቕ ኣለኻ እዚኣ ኻ እዚኣ እንድሕር ከምዚኣ ጌርካ ኣላ ብጣዕሚ ጽቡቕ ኢኻ ትኸይድ ዘለኻ እሞ ኣይትሕመቕ እዮም ድብሉኒ። ነዚ ናትካ ኣብ ግምት የእቲኻ ንኻልኦት ሓረስቶት በዚ ኣጋጣሚ ከተመሓላልፎ ወይ ንዝኾነ ከተመሓላልፎ ትኽእል መልእኽቲ እንተልዩካ? ኣነ ኩሉ ግዜ እንታይ እየ ዝብል፣ ንዝኾነ ሓረስታይ ዓይንኻ እንድሕር ርኢኻ፣ ናብቲ ዝሰርሕ ዘሎ እንድሕር ተዛዊርካ፣ ኩሉ ነገር ርኢኻ፣ ኣብቲ እሱ ዝበጽሖ ክትበጽሕ ቀሊል እዩ፣ ከቢድ ኣይኮነን። ስለዚ ንጎረባብትኻ ርኢኻ፣ ከምቲ እሱ ዝገብሮ ምግባር እያ። ሕርሻ ብስነ ፍልጠታዊ ኣገባብ ክስራሕ እንከሎ እዩ ዘዐውት። ሓረስቶት ድማ ምስቲ ብቐጻሊ ዝመጽእ ምዕባለን ለውጥን ምስ ኣገባብ ኣሰራርሕኡን ክኸዱ እንተኽኢሎም፣ ንርእሶም ኮይኖም ንሃገርን ህዝብን ክኾኑ ይኽእሉ እዮም። ሚኒስትሪ ሕርሻ ኣብ ስነ ፍልጠታዊ ኣገባብ ዘተኮረ ኣመሰራርሓ ድኹዕን ኣገባብ ኣጠቓቕምኡን ዝምልከት ንሰብ ሞያ ሕርሻን ሓረስቶትን ስልጠና ክህብ ጸኒሑን ኣሎን። እዚ ንሃገርና ሓድሽ ኣገባብ ኣደኳኹዓ ስለ ዝኾነ፣ ብውሑዳት ኣብነታውያን ሓረስቶት ተበጊሱ ተበጊስካ ናብ ብዙሓት ንምብጻሕ ይስርሓሉ ኣሎ። ገለ ካብ ብልጫታቱ ንምጥቃስ፣ ኣብ ከባቢኻ ብቐሊሉ ክርከብ ብዝኽእል ነገራት ክዳሎ ይኽእል። ጻህያይን ባልዓትን ካብ ግራት ናብ ግራት ወይ ድማ ካብ ቦታ ናብ ቦታ ኣይሰጋገርን እዩ። እቶትን እቶታውነትን ኣብ ምስሳን እውን እወታዊ ተራ ኣለዎ። ብሓረስቶት ተቐባልነት እናረኸበ ይኸይድ ስለ ዘሎ ብሰፊሑ ክልመድ ዕድል ኣሎ። ከምኡ እውን ብደረቕን ፈሳስን ክዳሎ ስለ ዝኽእል ድማ ብልጫ እዩ። ጎናዊ ሳዕቤን ዘይብሉ ምዃኑ ድማ ጽቡቕ ዕድል እዩ። ብወገንካ ካብዞም ዝተጠቕሱ ወይ ድማ ካልእ ኣገባብ ተጠቒምካ ኣብ ኣደኳኹዓ ትጥቀመሉ ኣገባብ እንተሎ ንዝብል ሕቶ ኣቶ ገብረ ኪዳን ክምልስ እንከሎ ድማ፣ ዝሓለፈ ዓመት ከኣ ሚኒስትሪ ሕርሻ ዝሃበና እዚ ናይ ዓሳ መድሃኒት ከኣ ኣዝዩ ንሱ ከኣ ውጽኢታዊ፣ ንዝገረም ንባዕሉስ ለውጢ ኣምጺኡሉ። ብዙሕ ካልእ መድሃኒታት፣ ብዙሕ ሕማማትም ሓቂ ሓይሽ ምጥን ዝበለ ከምቲ ዓቕምና ኢና ንኸዶ፣ ግን ድኹዒ ብጣዕሚ እየ ዝድኩዕ። እዚ ከኣ ባህርያዊ ድኹዒ፣ መዳበርያ ዝበሃል ኣይገብርን እየ፣ ባህርያዊ ድኹዒ። እዚ ከባቢ እንዳ ገርግስ ዘሎ ኩሉ ናብዚ የምጽእ። ኣብዚኣ ኮምፖስ ኣለሃኒ ከኣ ካብኣ ናብኣ ግልብጥ፣ ምስተን ኣብዚኣ ዘለዋ ሕውስውስ ኣቢለ ማይ እንዳስተኹ ትብልልዕ መስ ኣበለ ንኹላ ከኣ የባጽሓላ። ልክዕ ኣብ ጉንበተ ሰነ እርይ ኣቢልና ምስ ወዳዳእና፣ ጽዕ ምስ ኣበልናዮ ኮስኲስና ድኹዒ ኢና ንህቦ። ምስኡ ከርም፣ ምስኡ ምስ ከረመ እቲ ግራብ እንታይ ይመስል ሽዑ? ጽቡቕ መግቢ ስለ ዝረክብ ዘሎ፣ ርኣኹም፣ ጻህያይ ትበሃል ንኸይትዓልባ ከኣ ንቃለስ። ንጽሂ፣ ጸረ ጻህያይ ዝበሃል ኣይንጥቀምን ኢና ንሕና። ኾስኳስን ብሸቃሎ ኣዋልድ ገለመለ ደቂ ኣንስትዮ እንዳምጻና ይጽህያ፣ እተን ዝጸሃየአን ከኣ ኣብኣ ንቐብረን። መነዊት ሕረስ ሓረስታይ ሰናይ ዘበነ። መነዊት ሕረስ ሓረስታይ ሰናይ ዘበነ። ሓደ ሓረስታይ ጽቡቕ ስለ ዝሰርሐ፣ ብዙሕ ምህርቲ ስለ ዘፍረየ፣ መነባብርኡ ስለ ዘመሓየሸ ጥራይ ኣብነታዊ እዩ ዘብሎ ኣይኮነን። ነዚ ዘራጉድ ካልእ ተወሳኺ ተግባራት እውን ክህሉ ኣለዎ እሞ፣ ሚኒስትሪ ሕርሻ ንኡስ ዞባ ዓዲ ዃላ ንኣቶ ገብረኪዳን ወልደስላሴ ዑንቱራ ብኸመይ እዩ ኣብነታዊ ሓረስታይ ብምባል ጠቒስዎ ኢልና ንወኪል ሓላፊ ሕርሻ ንኡስ ዞባ ዓዲ ዃላ ንኣቶ ምሕረተኣብ ሃብሉ ተወኪስናዮ፣ ንሱ ብዝሃበና መብርሂ ንሎሚ ዘዳልናዮ መደብ ክንዛዝም። እወ፣ ኣቶ ገብረኪዳን ካብቶም ኣብዚ ንኡስ ዞባና ኣለዉ እንብሎ ሓያል ወይ ኣብነታዊ ሓረስታይ እዩ። ብቐጻሊ እቲ ብሚኒስትሪ ሕርሻ ዝወሃብ ምኽሪ ይኹን ማዕዳን ቀጥታ ብዘይ ዕጻይ ምጻጻይ ዘተግብር፣ ዝሰርሕ፣ ንርእሲኡ ኮይኑ ንከባቢ ጸላዊ ዝኾነ ሓረስታይ ብምዃኑ ኢና ንሕና ዝያዳ ንዕኡ መሪጽናዮ ማለት እዩ። ኮምፖስት እውን ይጥቀም እዩ። እዚ ንካልኦት ሓረስቶት ኣብነት ክኸውን ይኽእል ኣሎ? ብትኽክል፣ ብርግጽ። ምኽንያቱ ንሕና ኩሉ ሻዕ ጸቒጥና ኣብ ጎስጓስና ንብሎ ነገር ካብቲ ቀመማዊ ድኹዒ ወጺኦም ናብቲ ባህርያዊ ድኹዒ፣ ኮምፖስት በሎ ካልእ ዝተበላልዐ ድኹዒ ክገብሩ ኢና ንሕና ብቐጻሊ ንምዕድ። ንሱ ኸኣ ካብቲ ሓደ ብቁጽሪ ሓደ ጸቒጡ ዝሰርሓሉ፣ በቲ ሚኒስትሪ ሕርሻ ዝተዋህቦ መምርሒ ተኸቲሉ ነቲ ባህርያዊ ድኹዒ ወይ ነቲ ኮምፖስት ካብቶም ዝጥቀሙ ሓረስታይ እዩ። ብኩሉ ነገራቱ ኣዝዩ ንፉዕን ጸላውን ሓረስታይ እውን እዩ ክትብሎ ትኽእል ኢኻ። ምኽንያቱ ኩሉ እቲ ብሚኒስትሪ ሕርሻ ዝመጽእ መምርሕታትን ሕግታትን ዘተግብርን ብግብሪ ዘርእን ሓረስታይ እዩ። እዚ ኣብዚ ዘሎ ፍረታት ርኢኻ ንሞያኡ ወይ ንብቕዓቱ ይገልጽ ዝኸውን? ብርግጽ፣ ብርግጽ ይገልጽ እዩ። ገና እውን ከምዚ ንሪኦ ዘለና፣ ኣነ ኣቕድም ኣቢለ ጀርጅን እዚ ዝፈልጦ፣ ዳርጋ ካብኡ እግሪ ተኽሊ እዩ ትሪኦ ዘለኻ ማንጉሳት በሎ፣ ካልእ በሎ፣ ገና ክተኽሎ ትሒዘ እየ ዝፈልጦ ነይረ። ብሚኒስትሪ ሕርሻ ዝወሃብ ዝነበረ ዓይነት ማንጉሳት ምሩጽ ዘርኢ ካብ ደገ ዝመጽእ እውን ሂብና ድሮ ናብ ፍረ ሕዎ እዩ። ስለዚ እዚ ንሪኦ ዘለና ተኽልታት ብርግጽ እቲ ሞያኡ ክገልጾ ዝኽእል ወይ ከዓ ዘዕግብ ዓይነት ስራሕ ይሰርሕ ከም ዘሎ እዩ ዘርእየካ። ኣንታ በዓል መሸላ ወርበላ ዋረት መጸካላ ወርበላ። ኣንታ በዓል መሸላ ወርበላ ዋረት መጸካላ ወርበላ። ዝኸበርኩምን ዝኸበርክንን ሰማዕትና፣ ኣብ ንጥፈታት ማይ ጸብሪ ሓላፍነቱ ዝተወሰነ ናይ ብርኪ ማሕበር ኣተኲርና ንሎሚ ዘዳልናዮ መደብ ሕርሻና ነማዕብል በዚ ክትከታተልዎ ዝጸናሕኩም ተፈጺሙ ኣሎ። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ሰላም ንኹልና።